ሰላም ሰላም ክቡራት ኣሕዋት፣ ከመይ ትኾኑ? ኣብ ዘለኹሞ ሰላምን ጥዕናን እንዳተመነኹ፣ ንገዲም ተጋዳላይ ኣቦናን ሓውናን ተስፋይ ምስግና ወዲ ሓርቢ ኣብ ሃገረ ኬንያ ናይ ሕክምና መስርሕ ክካየደሉ ጸኒሑ። እንተኾነ ግን ብሰንኪ ሕጽረት ባጀት ህይወቱ ኣብ ሓደገኛ ኩነታት ኣሎ ብሰዓት እዚ። ስለዚ ኩላትና ሰብኣውነት ዝስምዓና ሰባት ነዚ ሰብ እዚ ንምሕጋዝ ንጓየ። ክብረት ሃበለይ፣ የቐንየለይ። ሰላማት ኣብ ኩሉ ዓለም ትርከቡ ኤርትራውያን ኣሕዋትና። ሎማዓንቲ ሓንቲ ንእሽተይ መልእኽቲ ከመሓላልፍ እየ ተረኺበ ዘለኹ። ገዲም ተጋዳላይ ወዲ ሓርቢ ኩልና ከም ንፈልጦ ክሳብ እዚ እዋን እዚ ብትግሃት ኣብ ኩሉ ሃገራዊ፣ ልምዓታዊ፣ ሕብረተሰባዊ ሞይኡ ብዘፍቅዶ ኩሉ መዳያት ከገልግል ጸኒሑ። እንተኾነ ግን ኣብዚ እዋን እዚ ብሰንኪ ተሪር ሕማም፣ ብሰንኪ ኣዝዩ ከቢድ ሕማም ኣብ ሃገረ ኬንያ ኣብ ትሕቲ ጽዑቕ ሕክምናዊ ክንክን ይርከብ ኣሎ። ኣቐድም ኣቢሉ ንስኻትኩም ኣሕዋትና ብዝገበርኩምሉ ሓገዝ እቲ ሕክምና ተጀሚሩ፣ ኣብ ጽቡቕ ተስፋ በጺሑ፣ ሓኪሙ እውን ክሓዊ ከም ዝኽእል፣ እዚ ሕማም ጽቡቕ ገይሩ ስፕረድ ኣይገበረን ከም ዘሎ ሓቢርዎ ኣሎ። ካብዚ ንኔው ንምቕጻል ግን እቲ ሕክምና ኣዝዩ ኣዝዩ ከቢድ ናይ ፋይናንሳዊ ወጻኢታት ዝሓትት ኮይኑ ተረኺቡ ስለ ዘሎ፣ በዚ ኣጋጣሚ እዚ ኩላትና ኢደይ ኢድካ ክንብል፣ ካባይ ካብ ነብሰይ ጀሚርና ማለት እዩ። ኣብ ዝሓጸረ ግዜ ኣይነባትኽ ክብል ኢለ እየ። የቐንየለይ። ሰላም፣ ከመይ ትኾኑ? ኣብ መላእ ዓለም ትርከቡ ኤርትራውያን ከመይ ትኾኑ? ገዲም ተጋዳላይ ተስፋይ ምስግና ወዲ ሓርቢ ብሕማም ምኽንያት ኣብ ሃገረ ኬንያ ኣብ ሕክምና ጸኒሑ ኣሎ እሞ፣ ምስቲ ዘጋጠሞ ናይ ጥዕና ጸገም ከኣ ነቲ ፋይናንሻል ነገር ክሰግሮ ስለ ዘይከኣለ፣ ኣብ መላእ ዓለም ትርከቡ ኤርትራውያን ኣብ ትሕቲ ፈጣሪ ንሕና ክንሕግዞ ስለ ንኽእል፣ ኩልና ኢደይ ኢድካ እንተበልና፣ ምስግናን ክብርን ሞገስን ካብ እግዚኣብሔር እዩ እሞ፣ ኩልና ኢደይ ኢድካ ኢልና ነዚ ገዲም ተጋዳላይ ንምድሓን ክንጓየ ይላቦ። የቐንየለይ። ሰላም ክቡራት ኤርትራውያን፣ ገዲም ተጋዳላይ ተስፋይ ምስግና ወዲ ሓርቢ ብዘጋጠሞ ሕማም ኣብ ሃገረ ኬንያ ክሕከም ድሕሪ ምጽናሕ፣ ብዘጋጠሞ ናይ ፋይናንስ ጸገም ሕክምንኡ ተሰናኺሉ ኣሎ። እቲ ሕክምና ደው ተይሉ ኸኣ ንጥዕንኡ ስግኣት ስለ ዝኾነ፣ ኩላና ኤርትራውያን ኣብ ትሕቲ ፈጣሪ ኣጆኻ ንበሎ። ንጽጉማት ክሕግዝ እየ በሃሊ፣ ብዝተኻእሎ መጠን ምስቲ ናይ ገድሊ ባህርያቱ ዝጸንሐን ዝነብርን ሰብ እዩ። ኣነ ክፈልጦ እንከለኹ ገይረ ዘይብል፣ ክሓትት እውን ዘይደሊ፣ ተሸጊረ ሓግዙኒ ከምዚ ክብል ዘይደሊ ሰብ ምዃኑ እፈልጥ እየ ኣነ ኣንዳዕዲዐ ብቐረባ ማለት እዩ። ኮይኑ ግን ኣብ ገለ ኣጋጣሚታት ናብ ሰብ ምጥማት እኳ ዘይኮነ፣ ሰባት ግቡኦም ንኽገብሩ ምሕታት እውን ነውሪ ኣይኮነን ብምባል፣ ፈተውቱ የዕሩኽቱ ዝደፍእዎ ሰብ እዩ እምበር፣ ሰብ ከሸግር እየ ዝብል ድላይ ወይ ጥሙሕ ዘይብሉ ዓይነት ሰብ እዩ ኣነ ክፈልጦ እንከለኹ ማለት እዩ ወዲ ሓርቢ። ነዚ ሰጊርና ሕጂ ግን ኦረዲ ተጀሚሩ እቲ ሕክምና ኣብ ሓደ ስቴጅ በፂሑ ኣሎ፣ ኪሞ ቴራፒ ማለት እዩ። ልዕሊ ዓቕሙ ከዓ ስለ ዝኾነ ኢደይ ኢድካ ክንብል እየ ክፅውዕ መፅየ። ብዝኾነ ዘሕውን ዝምሕርን ፈጣሪ እዩ፣ ከም ኩልና ኤርትራውያን ንኣምኖ ማለት እዩ። ንሕና ግን እታ ናትና እጃም ከዓ ንእሽተይ ውስኽ እንድሕር ኣቢልናላ ንፈጣሪ ክንሕግዞ ኢና፣ ንወዲ ሓርቢ ከዓ ክንሕግዞ ኢና ማለት እዩ። በዚ ርኢና ኢደይ ኢድካ ንበል ክብል እደሊ። የቐንየለይ።